لما أنتي حنتي كابتي أبزا channel ببزحي تحت حتو ما كله خجمر ندلي جن بخمين نجمر investment خجمر يدلي يتحاز وفري business كجبر يدلي بلوم الصباح معاتنا وحني مصحف كان ببيبل بلوم الصباح معاتنا وحني even سي ولا نخستخد ولا الحاسبس بقى بلوم الصباح معاتنا وحني تبلو سبات بزح جيزة حتة مسألة حتى هذه عملتي مارلو مع أنتي زخوني يخون نجار كجمر مستدلي كم يجر كخد جمر ترخ الويدما نخد جمرة زدلا خا نجار نخد جمرة بقطة نخد جمرة زدر خان نتبتات انتايم أجد الزخون نتبتات اندحر مصحف مجمار أبيكم اندحر بيزنس كجمر لكم لو مصباح نرتب لكم جنكم مناتو زخون يخون سب سلزي كلا يكون زي جمر انتايد أنتي لكمني معاز بلو مصباح حنساب perfect ويد ما فصم زخنا جيزي صبم حنساب بقى مستعمني ويد ما تصبو مستسمعني كجمر كم بال زي جمر ده أمبر عقم سلزي بقولو أيكون المالتي سلزي بزي فيديو بخمي كتفكم كجمرو مسحب من باب ديهم business ديو investment ديو even حرار دي خاد جمر تلليخا كتف كخمي غير خاد جمر كم زلكا بلو مصباح كنت تأثر تجلس فيديوك سامورات تتكاتن ما بخبري عدمكم سلام تيرس عون كبرات تخطلتيناي ريبستين كم كل جزء توم كنت مهارت ريل بزعباني وفري كساب أبريل 10 أبريل تبل كود نحرطويكم أبناي أري إنفستين وين ما بتقدم يتزلا لينك www.aryinvesting.com تبل بزعباني وفري خد مهارو كيبون كود أبريل 10 نحرطكمكم أبريل باسورد نحرطكمكم 10% ديسكاونت له قلتفكم آتهم كنت مهارو بزقات أمي إذا زخركم مارتي قصينا سلمت أيام بزحات سباتي كجمري دوليو جنك عادي جمرو حدا خبتني كل سو عنك جوز الله خيني يسمع عنا عماتي مهنيات نمطي بزح حساب ينوات ما أكله كم زي حسب عمت حلف كم زي حاسبينير يوتيوب كفت حاسبينير نابل كلتا عمت حلف 3 عمت حلف 4 عمت حلف شعو قالوا سبات زي حسبو يودومو نسو كاي جمره عدلو تباخن مالتي تقدام ايناي بزحات سبات صقم انتاي انتلكمني نصرنت ويدما كله انتاي ديلي مسلكم بقى بصعبه خلص كفلطلني بقى كاميرا نعملت يوتيوب كجمره انتيلو بقى كاميرا عباك تلون اللو فيديو خلو ازي اديتنج كفلط علني مايكروفون عب خلون لني ولسن صبا لخا كجمر كلخو زي من البات كتبت $5300 واغا زي مايكروفون زي كجمر كلخا بوند جمير كان تلكم بنا 50 قرش مايكروفون يجمر من البات زي تريواز لهم كاميرا شحن قلملن $200 قد خاب واغا كجمر كلخو جن بحد شي نورمال كاميرا يجمر سوفت ويرات من البات ابجريد نغبر كتقيلها سلازي كجمر كلخا بنشتي نغراتي خدات جمرنبر كل نغر كفلطلني اديتنج كفلطالني يوتيوب كفلطالني اذا كفلطال ايتبلني خان تايدا ام منغدي اندا خدك خا تمهارو ماتيو نابنت ناي فيسبوك سي او مارك نحرينا مجمرتا فيسبوك جمرو خلو ناي دك خلاصات وير ماناي كوليج نبور تمهارو مراخبي لزفطرو مالتي دحرجن ببقرب سلسبات ناتطقمو خد مسرايه عالم لخ غيرو مالتي كما جمرتا عالم لخ قبر لني كما يغير مراخبه بزحان كفلط علني لو حسيبي كون نغيرو انت دا بنش جميرو ماتي كمون كالي ستوري ناي تفوتو ستوري ناي كي اف سي ويدما كنتاكي فرايد تشيكن ويدما كي اف سي مچم زي فوتو سب يلنا ناي تشيكن مالتي اب كندا اب اي ثينك جلوبالي مالتي انت رقمو سبايزي مجمرتا خجمر كله تشيكن مشات خجمر كله اب كبابي يجميرو بر بقى انا تشيكن فرانشايز مهارالن يقللني ويب سايت كتلالن الى حسيبي كون نجميرو دحراجن مزجمرغن ننشي من قدو سيرو ماتيو سلازي كلاريتي ويدما نصرنت دحرايد ازمصبر بصعبه كل تتغبرو كتفلط لك ايتشاغر سلازي لو معنتي $15 انفستمنت ديو بزنس ديو تراي جمرو ام منغدي انا نصللكا خيدي لاين بزحات سبات نخي جمر زعنقصنا كنوغدوم زلنا زبلو اوفر ثينكينج يو از مالت كمز تغاطم خمز غاطم لو كستون تايبل كمز تايبل زبلو ماليا زي بلوم حسابات ماليا زي بلوم كوندوخونات يمصنا هيوت كلها بكوندوخون سسرعت ملئت يا مالتي نجر جن نسخه نزي كل كوندوخونات كل بحانت غيزي ايدنتيفاي كتغبرو تفلطو تخليني خا تعتدلي كان نجر انت انتلكمني حانت ستيب مجمار طرح مالتي حانت ستيب نشي نحر جميركا تي زلو حسابات بعدنا غودلنا يزمصمات تزي كاين جن ستريس كبرلكاي زبز حسابات ستريس سلامتاي زغبر انتلكمني بخلته مخنياتيو حدي زفلطو زي زدليو زي مفلاطن كلايكا اكشن دي موسادن معناته حد نجر اكشن هرزي وسير قالو اوفر ثينك تخون ستريس تغبر مالتي ندحر بقتا
ውሳነ በጽሒኻ እንድሕር ኣክሽን ወሲድካ ግን ቀሊል ቃንዛ ይኾነልካ ማለት እዩ ቁጽር 3 start small but start now ብለሽ ጀምሮ ነገር ግን ለማዓንት ጀምሮ ቢዝነስ ክበሃል ከሎ ብዙሕ ሰብ እንታይ ዝመስሎ ቢዝነስ ማለት ሲ ከምዚ ትካል ምስ ገዛእኻ ገለመለገለ ዝመስሎ ባት ኖ ኣይኮነን ቢዝነስ መጀመርታ እንታይ ኣብ ወረቐት እዩ ዝሕንፀፅ ፕላን ይህልወካ ኩላት እትደላ ነገር ኣብ ወረቐት ትሕንፀሞ ኢነዋት ክጅምር ብሽሕዲ $200 ክጅምር ትብል ማለት እዩ ድሕሪኡ ምጀመርካ እንዳኸድካ ዳውን ደሮድካ እንዳዓበኻ ትኸይድ ማለት እዩ እንተዘይ ከይኑ ግን ቢግ ፕላን ክልወን ኣለዎ ክንድዚ ክልወን ኣለዎ ክንድዚ ክግበር ኣለኒ በቃ $10,000 መሰዋህለልኩ ኢንቨስት ገበረ ማእኸለ ወል ጽቡቕ እዩ ነገር ግን ልምዲ የብልካና ኢንቨስትመንት ስለዚ ኣብ ክንዲ $10,000 $20,000 $50,000 መሰዋህለልኩ ከዋፍር ትብል ሎማዓንቲ ب$25 ወይ ب$50 ወይ ب$100 ክትጅምራ ይሓይሽ ምክንያቱ ትምንታይ ሲ እቲ ልምዲ ንድሕር ኣጥሪኻ ያጸኒሕኻ ክቐለልካ ስለ ዝኾነ ማለት እዩ ቁጽር 4 መቼም ኣብዚ ዓለም ዝኾነ ይኹን ነገር ሓድሽ ነገር ክትጅምር ከለኻ uncomfortable ወይ ድማ ዘይምቹእነት እዩ ዝፈጥረልካ መቼም መጀመርታ መዓልቲ ቀዳመይት መዓልቲ ቋንቋ ተምሃር እንግሊዝ ዝኸድኩም ላክላስ ከመይ ነይራ ቀዳመይት መዓልቲ ኣብ ስራሕኻ ዝኸድካሉ ከመይ ነይራ ቀዳመይት መዓልቲ ኣብ ኣኼባ ወፂኻ ሓሳብካ ዝገልጽካሉ ከመይ ነይሩ comfortable ወይ ድማ ምቹእ ኣይነበረን ምክንያቱ ቀዳማይ መዓልቲ ኩሉ ግዜ ወይ ድማ ቀዳማይ ነገር ወይ ድማ ሓድሽ ነገር ኣብ ዝጅምረሉ ግዜ mess you በቃ እኔ ዝከረነሲ መጀመርታ ቀዳመይት ዩቲዩብ ዝገበርኩሉስ ታምኔል ኣይገበርኩላ ዲስክሪፕሽን ኣይጻሕፍኩ እንት ጥራይ ፖስት ኢለያ ምክንያቱ I have no idea ፈልጥኒ ነይረ እዚ ሁሉ 27 ቪዲዮ ሰሪሐ 27 ቪዲዮ ደምሲሰ መበል 28 ቪዲዮ ዘርጊሐያ ክንሰይ ግን ስቲል እንታይ ኮይኑ መስልኩም ብዙሕ ጎዲልን ማለት እዩ ስለዚ ኣብ ቀዳማይ ግዜ ኮምፎርታብል ክትከውን ኣይትኽእልኒ ኢኻ ዝኾነ ነገር ኣብ ትጀምረሉ ግዜ ኢንቨስትመንት ኣብ ጀመርካሉ ግዜ ቀዳማይ ግዜ ከምዚ ድኸውን ይጠፍእ ድኸውን የብል ድኸውን ኖ ፕሮብለም listen ቀዳማይ ዓመት ቀዳማይ ክፍል ምስተማሃርካ ቀጫውጫው ዝብለካ ካልኣይ ክፍሊ ይብርታዓካ እዩ ሳልሳይ ክፍሊ ይብርታዓካ እዩ ኣብ ሳልሳይ ክፍሊ ኸንካ ግን ካልኣይ ክፍልን ቀዳማይ ክፍልን ተሪእኻ ግን ኣዝየን ቀለልተን ኣብዚ ዓለም ዘሎ ኩሉ ነገር ከቢድ እዩ ምስ ገበርካዮ ግን ኩሉ ነገር ቀሊል እዩ ስለዚ ክሳብ ትገብሮ ኩሉ ነገር ከቢድ እዩ ምስ ገበርካዮ ግን ቀሊል እዩ ስለዚ ምግባር ጥራይ ዘድልየካ ምጅማር ጥራይ ዘድልየካ ዳ እምበር ከመይ ገረሞ ከምዚ ምቹእነት ስምዓኒ የለን ወል ምቹእነት ደስምዓካ ጥራይ ንሕርገርካ እሞ መምዝርድኡ ናም ብዙሓት ሰባት ጅርኢ ኣለኹም ኩሉ ግዜ መንብዝ ዝሳመምዕዎም ሰባት ጥራይም ዝዛረቡ እዚ ግን ጌጋ እዩ ምስ ሳመምዓካ ሰብ ጥራይ ንሕር ትዛረብ ግን ኣይተዓቢን ኢኻ እንታይ ደኣ መዘኽብረካ ነገር ግን ዲፈረንት አይዲዮሎጂ ወይ ድማ ሐሳብ ካብናትካ ዘለዎ ማእከለ ከመይ ጌርካ ካብ ስቶክ ማርኬት እስከ ነገረኒ ዋይ ስቶክ ማርኬት አነ ሪል ስቴት ዛምኑ ኦኬ ኖ ፕሮብለም ዲስ ኢዝ ጉድ ሪል ስቴት በከምዚ አድቫንቴጅ አለው ስቶክ ማርኬት በከምዚ አድቫንቴጅ አለው ወል ዩ ኖ ዋት ማእከለ አይ ዶንት ሪሊ ላይክ ዲጂታል ድባሃል ቢዝነስ ወል ኖ ፕሮብለም አይ ላይክ ፊዚካል ቢዝነስ ዩ ካን አርጊው ክትካታ አትኽእል ኢኻ ማለት እዩ ሐሳባት ሽዑ ከምናቱ ብዙሕ ትማር ትኽእል ኢኻ ማለት እዩ ሓደ ሰብ መጽኢሉ ዩ ኖ ዋት ማእከለ ኣብዚ ሓለፈ ሰሙን ስባይዶ ይክዕለኩም ሲ መጽኢሉ ሓደ አርኬስ ሓሙሽ ንዕልል ነርና ናይ ሓሙሽተ ቴሌፎናት ሲ ዳርጋ $125 ጥራይ ከፍል ነይሩ ናይ ሲም ካርድ ማለት እዩ ኣነ ኻስ አልሞስት ዳርጋ ናይ ክልተ ቴሌፎን ሰለስተ ቴሌፎን $150 ልዕሊ ዝኸፍል ነይሩ ማለት እዩ ሕጂ ሓደ ሰለስተ ኢና ነርና ሓደ አርኬ እንታይ ኢሉ መስሊኩም ከመይ ጌርካ እዚ ስርቂ ይኾን ደሎ ገሊልስ ኣው ኢሉ ተዛሪቡ ማለት እዩ I was like okay you know what listen እሱ ይኸፍል ኣለኹ እንታይ ኢልካ ዳስ ይተኸፍል ኣሎ ገስ እንታይ ገይረ መስሊኩም ደው ኢለ ናብቲ ካምፓኒ ተጉድለይ ደግሞ አይተጉድለይ ለማቲ ንኽልቴን ቴሌፎን በ30 ቅርሺ ገሮም ላይ ማለት እዩ በዚ ጋጣሚ ደውሉሎም ነቶም ካምፓኒ ናትኩም ዘለዎም ከደውልኩም ብዛዕባ ቴሌፎን ዘለኩም ሕተትዎም ከጉድልኩም ውን ይኽእሉ እዮም ማለት እዩ ሓሙሽተ ዝኾነ ነገር ክጅምር ምስ ንደሊ stop waiting for motivation ከተሃብዑኻ ሰባት ኣይትጸብዕ አንታ ሰብ ካብ ገዛ ኽራይ ካብ ህይወት ካብ ናብራ ዝኸብድ ዝበልጽ ዘተሃብዕ ነገር የለን ሕልምን ራእይን ተሃሊካ ኸይኑ ሕልምኻን ራእይኻን እቶም ዝበለጹ ኣተባብዕትኻ ማለት እዩ እንተ ዘይኮይኑ ግን ሰባት ከተሃብዑኻ ንድሕር ጽበላ ኸንካ what if ዘተሃብዓካ ሰብ እንተ ዘይመጽዩ what if ዘተሃብዓካ ሰብ ቪድዮ እንድሕር ዘይሰሪሑ what if ንዓኻ ተተሃብዓካ መጽሓፍ እንድሕር ዘይተጻሒፋ ስለዚ ካብ ሞቲቬሽን ገብረካ ሰብ ትጽበ እንታይ ዳ እንተልካኒ ሕልምኻን ውጥንካን ፕላንካን በቃ ንኸይትድቅስን በቃ ንግሆ ከም ቆልዓ ታዊካ ክትስእን ምሸት ኣጅኻ ድቅስ እናበልካ ክድቅስ እንዳ ክገብረካ ኣለዎ ዳ እምበር በቃ ኣጅኻ መጽያ ሶንኻ መጽያ ንድሕር ትብላ ኣለኻ ኸይንካ ወላ ሓንቲ ትርጉም ኣይክህልወካኒ ማለት ስለዚ ኩሉ ግዜ ሞቲቬሽን ክገብረካ ሰባት ኣይትጸብዕ ታዲያ ሕልምኻን ራእይኻ ነምጽኻ እዝን ገብር ደለለኹ ዝብልካ ናብኡ ፎከስ ጌርካ ባዕሉ ሞቲቬሽን ክፈጥረልካ ማለት እዩ ስርጅሽተ ዝኾነ ነገር ክትጅምር ምስ ንደሊ ብዙሕ ሰብ እንታይ ዝብል ኮንፊደንስ የድልየኒ ዝብል ወል listen ኮንፊደንስ
ዝስራሕ ዳ ኣምበር ኮንፊደንስ ዝወሃብ ኣይከን ምስ ኮንፊደንስ ዝውለድ ምስ ርእሰ ተኣማንነት ዝውለድ ሰብ የለን ወላ ሓደ ሰብ የለን ምንኒ ኩሉ ሰብ somehow ከም ሰብ ይትወለድ ወላ ሓንቲ ኮንፊደንስ ኣለውን ይብሉን ዝበሃል ነገር የልቦን ማለት እዩ ኮንፊደንስ ወይ ድማ ርእሰ ተኣማንነት እንታይ ዝመጽእ እዚ ድስራሕ እዩ ንስኻ ትሰርሖ ኢኻ ሶ ከመይ እንተልኩምኒ ሎማ ዓንቲ ኣብ ኣኼባ መቸም ብዙሕ ግዜ እስከ ነገሩ ንብዚ ሕጂ ሓቂ ዛረቡ ክንደይ ግዜ ኣብ መዓልቲ ኣኼባ ናይ ቤተክርስትያን ድዩ ኣኼባ ናይ ኮሚኒቲ ድዩ ኣኼባ ናይ ደቂ ዓዲ ድዩ ኣብ ዝኾነ ኣኼባ ከድካሲ ሕቶን ርኢቶን ነርካሞ ክትዛረብ ሓሲብካ ግን ብሰንኪ ኢልካ ገዲፍካዮ መጺኻ ኣብ ገዛ ምጽኻ እንታይ ከና ሓሳበይ ዘይሃብኩ ስለምንታይ ዘይሓተትኩ ስለምንታይ ግቦይ ዘይ ከረድእ ዘይፈተንኩ ኢልካ ገልቲ ወይ ድማ ናይ በድል ስምዒት ሰማዓኩም ኣሎ የለን ንሕርኩም ስማዓኩም ኣለኹም ይስከብኩም እንጻሕፉልይ ነዚ ኣብ መፍትሒ ክነግረኩም ኣኼባ ንሕራላ ኸና ጽባሕ ወይ ድሕር ጽባሕ ወይ ብዘሶም ነዚ ንሕራላ ኸና ከይድኩም ኣብዚኣ በሉ ኣብ ታሪቶም ሃቡ ርኢቶ እንታይ ላኽን ማእከል ኣይፈልጥ ወል እንድሕር ቀዲንካ ፕሪፔር ጌርካ ብዛዕባ እቲ ኣኼባ ጽቡቕ እንድሕር ዘይኮይኑ ትስኢልካ ባይደወይ የቐኒልና ስለቲ ጊዜኹም ኣወፊኹም ተገልግሉና ዘለኹም ወይ ነዚ ኣኼባ ክውን ዝገበርኩም ብጣዕሚ የቐኒልና ከመዝግነኩም ኢለ ተስኤ የቐኒልና ኢልካ ክውፈል ሽዑ እንታይ ክኸውን ኣብ ካልኣይ ግዜ ክትዛረብ ክሕግዘካ ኣብ ሳልሳይ ግዜ ክትዛረብ ክሕግዘካ ኣብ ራብዓይ ግዜ ክትዛረብ ክሕግዘካ ኣብ ሓምሻይ ግዜ ፐርፌክት ሓሳብካ ብግቡእ ትገልጽ ሰብ ክትኮን ኢኻ ኣነ ብዙሓት ሰባት ርኢ ኣለኹ በቃ ኮንፊደንስ የብለይ ንብለካ ወዲ 45 ዓመት ከይኑ ዋል ኮንፊደንስ ኮ ዝወሃበካ ነገር ኣይኮነን ኮንፊደንስ ወይ ድማ ርእሰ ተኣማንነት ትሰርሖ ነገር እዩ ስለዚ ካብ ሎማ ዓንቲ ክንሰርሖ ክሕግዘና ኣሎ ተዘይኮይኑ ግን ከም ዝገብር ሓሲበስ በቃ ኮንፊደንስ የብለይን ወል ኮንፊደንስ ካብ ኣክሽን ናትካ እዩ ዝመጽእ ካብ ምብጋስ ናትካ ዳ ዝመጽእ ዳ እምበር ኮንፊደንስ ክወሃበካ ወይ መጽሓፍ አንቢብካ ትረኽቦ ነገር ኣይኮነን ስለዚ ፍልጠት ኣለካ ነቲ ፍልጠትካ ኣብ ግብሪ ንሕር ቀይርካዮ ርእሰ ተኣማንነትካ ክብ ይብል ወላ ሓደ ሰብ ካደው ዘብለካ ኣብ ዝምድርካ የልቦን ማለት እዩ ቁጥር 7 እዚኣ ንብዙሓት ሰባት ንዓይ ብውልቀይ ብዙሕ ግዜ ተሳቂኒ ዝነበረት ኣብ መወዳእታ ዝገደፍኳ ማለት እዩ እንታይ እዚኣ እንትልኩምኒ ፍጹምነት ምጽባይ ማለት እዩ በቃ እዚኣ ጽቡቕት ትኮን ኣለዋ እዚኣ ከምዚ ትኮን ኣለዋ ስፔሊንግ ገጋ ክርከብኒ የብሉን ስእሊ ከምዚኣ ትኮን ይብላን እዚኣ ከምዚኣ ትኮን ይብላን በቃ ሰብ ካይብለኒ ዝኻ ይብለኒ ወልሰን ዝገበርካ እንተገበርካ ወላ ለይትን መዓልትን እንተጸበቅካ ወላ እንተጸበቅካ ገጋ ክርከበካ እዩ ምክንያቱ ኣነ እዚኣ ቪድዮ ፖስት ክብላ ከለዋ 10,000 ሰባት ንሕሪኦማ ብ10,000 ዓይኒ ሰባት ይክሓልፍ ሕጂ ብናይ 10,000 ሰባት ርእይቶ ክህልዎም ግድነት እዩ ምክንያቱ ክጽበዩ ዘለኒ ነገራት እዩ ኣነ ብሓንቲ ዓይኒ ወይ ብ5 ዓይኒ ወይ ብ10 ዓይኒ ርእዮ ክኸውን ይኽእል ሰባት ግን ብማልያ ዘይብሉ ግዜኦም ክሪእዋ ማለት እዩ ገለ ሰብ ጨጉርካ ይርኢ ገለ ሰብ ዓይንኻ ይርኢ ገለ ሰብ ኣዘራርባኻ ይርኢ ገለ ሰብ ኣባሃላኻ ይርኢ ገለ ሰብ ኣቃዋማኻ ይርኢ ብዙሕ ነገር ማለት እዩ ስለዚ እቲ ፐርፌክት ክኸውን ወይ ድማ እቲ ፐርፌክሽን ፍጹምነት ዝበሃል ነገር ኣብ ነገራት ስለዘየሎ ኣብዚ ህይወት ዝሰርሓኻ እንተሰርሓኻ ፍጹም ዝበሃል ክትሰርሕ ይትኽእልኻ ፐርፌክት ዝበሃል ነገር ክትሰርሕ ይትኽእልኻ ምክንያቱ እንታይ ደኣ ክትሰርሕ እንተልካኒ you make it better ዝበለጽ ዝሓሸ ንሓሸ ክትከይድ ንምሳሌ ሎማ ዓንቲ ከይድኩም ቪድዮ ስርሑ ሓንቲ ቪድዮ ናይ 5 ደቂቃ ስርሑ ደምስስዋ ካልኣይቲ ድገምዋ ሳልሰይቲ ድገምዋ 10 ግዜ እንድሕር ሰሪሕካ መበል 10 ግዜ ዝገበርካዮ ቪድዮን ተቐዳሚት ዝገበርካዮ ቪድዮን እንታይ እንትልኩምኒ ሓደ ይኮነን ታና 10 መወዳእታ ዝገበርካያ ዝበለጸት ትኾን ንሳ ምስ ገበርካያ ኩሉ ሰብ ሕጎዝ ዲባ no still people they have comment so ስለዚ ሰባት ርእይቶ ክህልዎም ግድነት እዩ ንስኻ ምስ ጀመርካ እንዳቐጸልካ ትከይድ ከለኻ ወይ ድማ እንዳዓበኻ ነቲ ዝጎደለኻ እንዳኣረምካ ክውስኽ ዘለዎ እንዳወሰካ ዳእምበር ኩሉ ነገር ፐርፌክት ክህሉ እዩ ዝብል ነገር ክትሓስብ የብልካን ማለት ስለዚ remove your perfection እንታይ ዝበሃል ዘረባ ኣሎ simplicity is the new beauty ሲምፕል ምግባር ነገራት እንታይ ይገብረካ መስልኩም ጽባቐ ናይዛ ምድሪ ወይ ድማ ዝበለጸ ጽባቐ እንታይ እዩ ብቐሊል ኣገባብ ክትነብር ምጅማር ወይ ድማ ነገራት ብቐሊል ኣገባብ ክትገብሮም በቃ too much stress ዘይ ምግባር ማለት እዩ ቁጥር 8 ኩሉ ግዜ ዝደለና ነገር ክንጅምር ኮንሲስተንሲ ክህልወና ክእል ኣለዎ ቀጻልነት እዚ ማለት ኣብ ዘረባና ቀጻልነት ዘለዎ ዛረባ ክንዛረብ ኣብ ትግባረና እዚ ኣብ ዝኾነ ነገራት ማለት እዩ ወላ ንኣብነት እንድሕር ኩሉ ግዜ ብዋንታ ኣቱ ነገር ንሕር ከይንካ ኩሉ ግዜ እንድሕር ብዋንታ ኣቱ ከይንካ እዚ እንታይ ኣእምሮኻ ሓደ ነገር ወሲድሎ ምክንያቱ ኮንሲስተንሲ ናይ ነገራት ተላሚድሎ ማለት እዩ ሶ ሓደ ካብቲ ዘፍርሓካ ንዓኻ እንታይ እንተልከኒ መጀመርኮ ዳሕራይስ እንተዘይገረየ ይኸ መጀመርኮስ እንተዘይወድእ ይኸ መጀመርኮስ እንተዘይበልኮ ምክንያቱ ኣብ ካልእ ነገራት ኣይተምሃርካን ዘለኻ ማለት ምክንያቱ ኩሉ ንእሽተይ ነገራት ትገብሮ ኣብ ኩሉ ቦታ ስለ ትገብሮም ብዝተኻእለካ መዳይ ኮንሲስተንሲ ፎከስ ክትገብር ኣለካ ወይ ድማ ኣብ ቀጻልነት ነገራት ክትኣምን ክትክእል ኣለካ you know what ሎማ ጀሚረ ኣለኹ ግን እንዳማዕበልክዎ ክኸይድ guess what ሰባት they will love you ክረፈትዎኻ ምክንያቱ እንዳራእዮኻ ንድሕር ተዓብለኻ እንዳተቐየርካ ንድሕር ትኸይድ ኣለኻ
ሰባት ሓደ ካብቲ ዝፈትዎ ነገር እንተሃልዩ ኮይኑ ሰባት እንዳቐጸሉ ወይ ድማ እንዳዓበዩ ክኸዱ ክሪእዎም ከለዉ ካብኡ ንላዕሊ ደስ ዘይብሎም ነገር የልቦን ማለት እዩ። ቁፅሪ 9 ድማ ውድቀት ወይ ድማ ፍሽለት ከጋጥመካ ኣብ ጉዕዞ ግድነት እዩ ማለት እዩ። ካይፈሸልካ ክትዕወት ኣይትኽእልኒ ኢኻ። ማይክል ጆርዳን ንውሰድ ኣብ ናይ ፀወታ ባስኬትቦል እቲ ዝበዝሐ ጎል ወይ ድማ ሾቶ ድሰሓተ መን እንተልኩምኒ ማይክል ጆርዳን እዩ ማለት እዩ። እቲ ዝበለፀ ፃወታይ ኦል ዘ ታይም መን እንተልኩምኒኻ ማይክል ጆርዳን እዩ። ሓደ ግዜ ኣብ ኢንተርቪው ናቱ ተሓቲቱሲ ከመይ ጌርካ ዝበለፅካ ሰብ ኮይንካ ኢልዎስ ወል ኣነ እኳ ዝበዝሐ ዝሰሓትኩ ሰብ እየ ኢሉ ማለት እዩ። እዚ ማለት ክስሕት ከሎ ዝበለፀ ሰብ እናኾነ ዝኸይድ ዘሎ እምበር ይወድቕ ኣይኮነን ዘሎ። ከምኡ እውን ቶማስ ኤዲሰን ክንሪኦ ንኽእልና እዚኣ መብራህቲ እዚኣሲ ልዕሊ 10,000 ግዜ ፈቲኑ እዩ ኣብ መወዳእታ ረኺብዋ። እንታይ ኢሉ መሲልኩም ቶማስ ኤዲሰን ሰባት ምናልባት ተወዲቑ ነይሩ ክብሉ ክእሉ እዮም፣ ኣነ ግን ሓድሽ ነገር እየ ዝመሃር ነይረ ኢሉ ማለት እዩ። ስለዚ ኣብ ሂወት ሓድሽ ነገር እናተምሃርካ ርኣይኻ ትኸይድ እምበር ውድቀት ዝበሃል ነገር የለን። ኢድካ እንድሕሪብካ ጥራይኻ ውድቀት ዝበሃል ካብዛ ዓለም ምስመትካ ጥራይኻ ትውድእ ዳ እምበር ኩሉ ግዜ ውድቀት እንታይ እዩ ፓርት ናይ ዓወት እምበር ውድቀት ኣይኮነን። ካይወደቅካ ትዕወት እንድሕር ክኢልካ ወል ሜሪ ክሪስማስ ሙዳእካ ይተርፈካን እዩ። ምክንያቱ እንታይ ዝበሃል ሰሚዕ መስልኩም ሰባት ኣብ 3 ነገራት እዮም ዝነብሩ ኢሉ ማለት እዩ። ገለ ሰባት ኣብ ክራይሲስ ኣለዉ፣ ገለ ሰባት ክራይሲስ ሓሊፎም መፅኦም ኣለዉ፣ ገለ ሰባት ከዓ ኣብ ክራይሲስ ይፅበዮም ኣሎ ዝበሃል ኣዘራርባ ኣሎ። እዚ ማለት ገለ ሰባት ኣብ ሽግር ኣለዉ፣ ገለ ሰባት ሽግር ይፅበዮም ኣሎ፣ ገለ ሰባት ከዓ ሽግር ሓሊፎም መፅኦም ኣለዉ። ስለዚ ኣብዚ ዓለም ካብ ሽግር የለን ማለት። ስለዚ ኩሉ ግዜ እናወደቕና ስለ ንኸይድ ውድቀት እንታይ ፓርት ናይቲ ዓወት ጌርና ክንሓስቦ ዳ እምበር በቃ ኣነ ክወድቕ ኣይደልኒ ወል you have to accept that። ቁፅሪ 10 ሓንቲ ነገር ኣከራግፀልኩም ዝደሊ እንታይ ከም ትደሊ ንሕር ብግቡእ ፈሊጥካን ነቲ ትደልዮ ነገር ንኽትረኽቦ ክትውስን ወይ ድማ ዋጋ ክትከፍል ድልው ንሕር ኮንካ ኣብዛ ዓለም ከመይ ዝብል ነገራት ኣዝዮም ተም ዝቐሉ ነገራት ብኸመይ ክዕወት ብኸመይ ሕቶ ይከነን ስለምንታይ ኢኻ ደሊኻ እዚ ነገርን ዋጋ ክትከፍል ድልው ዲኻ። ስለዚ ቁፅሪ 10 decide and commit ሓደ እንታይ ወሳኒ ይኹን ትውስን ኣለካ እንደን ኣብቲ ዝወሰንካ ድማ ጽኑዕ ኩን ማለት እዩ። እንድሕር ጽኑዕ ዘይኮንካ እንድሕር ወሲንካ ኮሚትመንት ዘይብልካ እንድሕር ግን ብዙሓት ሰባት ይጅርኡ ኣለኹ ዩቱብ ክንጅምርና ይብሉ ይጅምሩ ድሕሪኡ ሓንቲ ቪድዮ 2 ቪድዮ ወይ 5 ቪድዮ ዝርግሑ እሞ በቃ ከላ እዚ ህዝቢ ዳ ዘይርኤካ ኢሎም ገድፍዋ። ወልስን ነሽነሽ ኣብ መዓልቲ ክንደይ ቪድዮ ሰርሕ ፍናን ኣብ መዓልቲ ክንደይ ቪድዮ ሰርሕ ወይ ኩሎም ቶም ካልኦት ናይ ኒውስ በልዎም ናይ ስፖርት በልዎም ክንደይ መዓልቲ ቪድዮ ሰርሑ ወይ ኣብ ወርሒ ክንደይ ቪድዮ ሰርሑ እንተ ሓደ ኣብ ወርሒ 34 ቪድዮ ሰርሑ። ንስኻ እንድሕር ኣብ 2 ዓመት ሙሉእ 30 ቪድዮ ሰሪሕካ እንድሕር ክትዓቢ እንድሕር ትሓስብ ኣለኻ ኮይንካ ወል እቲ ጌም ወፂኻ ኣለኻ። ስለዚ ኮሚትመንት ኢትስ ኣዝዩ ካብቲ ዋና ኣገዳሲ እዩ። ሓደ ናይ ብዙሓት ሰባት ፍሽለት ዝርኡ ድማ ኮሚትመንት የብሎምን ማለት እዩ። ሕጂ ኮሚትመንት እንተዘይብልካ ኮይኑ እንድሕር ዋጋ ክትከፍል ድልው እንድሕር ዘይኮንካ ኣብዚ ዓለም ስለዚ ሓሰብካ ወላ ናይ ዓለም ዝቕየር ሓሳብ ክህልወካ ይኸውን ይኽእል እዩ። ነገር ግን ነዚ ሓሳብካ ናብ መወዳእታ ንኽተብፅሖ እንድሕር ውሳነ ወሲንካ እንድሕር ዘይተበጊስካ ዓለም ንዝኸፍለሉ ዋጋ ዓለም ንዱወርስ ዳ እምበር ዓለም ንሓሰብቲ ኣይኮነትን ማለት እዩ። ክትሓስብ ትኽእል ኢኻ ኦል ዴይ ኦል ናይት ግን እንድሕር ኣብ ተግባረ ዘይሃሊኻ ዓለም ዋጋኻ ኣይትኸፍለካን እያ። ስለዚ ዋጋኻ ክትክፈል እንድሕር ደሊኻ ዝበለፀ ህይወት ክትመፅእ እንድሕር ደሊኻ እንታይ ግበር ኮሚትመንት ግበር ዋጋ ክፈል ነቲ ዝደለኻይ ነገር ንኽትረክብ ዋጋ ምኽፋል እዩ። ዋጋኻ ከፈልካ ፅቡቕ ነገር ትረክብ ኣይትኽእልን ኢኻ ማለት እዩ። ስለዚ እዚአን ነይረን 10 ካብዚአን 10 ኣየንቲ ንዓኹም ጠቂመትኩም ወይ ኣየንቲ ቀንዲ ዶ ኣቢላትኩም ነይራ ብርግፅ እዚአን 10 እዚአን ንሕር ፎሎው ንሕር ገርኩመን ካብሎም ማዓንቲ ዝኾነ ነገር ክጅምሩ ምዃንኩም ርግፀኛ ማለት እዩ። ስለዚ እዚኣ ቪድዮ ውድም ሰበልኩም መፅሓፍ ዝንበብ ንሕር ኮይኑ ኢንቨስትመንት ንሕር ኮይኑ ኢንሹራንስ ንሕር ኮይኑ ቢዝነስ ንሕር ኮይኑ ዓድክኻ ንሕር ኮይኑ ኢቭን ቂምታ ንሕር ነይርካ ኮይኑ ደው ኢልካ እንታይ ግበሮ ፒው ይቕረታ ግበረሉ ማለት እዩ። ስለዚ ከምዚ ኣገርኩም ወድእዋ እዚኣ ቪድዮ ዕፅም ሰበልኩም ቴክ ኣክሽን ራይት ናው እንዳርኣኹ ከሎ ቴክ ኣክሽን ኣብ ካልእ ቪድዮ ራኽበና ስለተኽእሉ ግዜ ትገብሩለይ ደገፍን ምትባዕን የምስግን። ሰላም መዓልቲ ባባይ